ኣብዚ ሕዚ እዋን ማሕበራዊ ሚድያ እቲ ዝዓበየ መራኸቢ ብዙሓት ኮይኑ ይርከብ። ማሕበረሰባዊ ዝምድናታት ንምትእስሳር፣ ሓበሬታታት ንምቅሕላሕ፣ ንግዳዊ ምንቅስቓሳትና ንምዕባይን ርእስና ንምግላፅን እንጥቀመሉ ዘለና መድረኽ እዩ። ይኹን እምበር ኩሉ ሰብ ዝጥቀመሉ ኣግባብ ሓደ ዓይነት ኣይኮነን። ነፍሲ ወከፍ ናናይ ባዕሉ ዝኾነ ኣጠቓቕማ ዕላማ ንባህርን ኣለዎ። ንስኹም ከ ኣየናይ ዓይነት ተጠቃሚ እዚ ማሕበራዊ ሚድያ ኢኹም? ብኸመይ መንገዲ ኢኹም ትጥቀምሉ? ነየናይ ረብሓ ኢኹም ተውዕልዎ? ኣብ ዝሓለፈ ማሕበራዊ ሚድያ ንምንታይ ኢና ንጥቀመሉ? ነየናይ ረብሓ ኢና ነውዕሎ ዝብል ርእሲ ሰሪሐ ነይረ። ሎሚ ድማ ካብኡ ከይወፃና 5 ዓይነት ብበዝሒ ነጠፍቲ ማሕበራዊ ሚድያ ንድህስስ ይኸውን። ክሳብ መወዳእታ እዚ መደብ ድማ ተኸታተሉ። ሰላም ክቡራትን ፍትዋትን ተኸታተልቲ ከመይ ኣለኹም? ኣነ ሂወት እየ ዝበሃል። ኣብዚ ቻናል ንዕብየትን ህንፀትን ስሩዕ ሂወትናን ኣመለኻኽተናን ዝሕግዙ ዝተፈላለዩ ቁም ነገራትን ምኽሪ ሓሳባትን ናባኹም ዘብኩለሉ ቻናል እዩ። ላይክ ሼር ብምግባር ጀምሩ። ሳብስክራይብ ብምግባር ድማ ቤተሰብ እዚ ቻናል ኮኑ። ሕዚ ናብ ዋና መደብና ከሰጋግረኩም። ኩሉ ሰብ ሓደ ዓይነት ኣጠቓቕማ ማሕበራዊ ሚድያ የብሉን። ንናይ ባዕሉ ዝኾነ ዕላማን ባህርን ሒዙ ዝቐርብ ካብዚኣቶም እቶም ብኣብዝሓ ዝፍለጡ 5 ዓይነት ዝተፈላለዩ ተጠቀምቲ ማሕበራዊ ሚድያ ሓደ ብሓደ ክንሪኢና እዚ ብቐዳምነት ወይ ከዓ እቶም ብቐዳምነት ዝፍለጡ ተጠቀምቲ ማሕበራዊ ሚድያ ማሕበራዊ ርክብ ዝደልዩ ወይ ከዓ ሶሻላይዘርስ ተጠቀምቲ ማሕበራዊ ሚድያ እዮም። እዞም ኣካላት እዚኣቶም ምስ ቤተሰቦም ኣዕርኽቶምን ቤተሰቦም ንምርኻብ ዝጥቀሙሉ ኣካላት እዮም። መልእኽቲ ብምልኣኽ፣ ፎቶ ብምልኣኽ፣ ቪድዮ ብምልኣኽ ከምኡ ድማ ብመስመር ብምርኻብ ምስ ቤተሰቦም ኣዕርኽቶምን በዚ ኣቢሎም ይራኸቡ ማለት እዩ። ብኣብዝሓ ምስ ቤተሰቡ ምስ መሓዘቱ ምስ ኣዕርኽቱ ዘለዎ ናፍቕ ዘለዎ ህርፍርፎት ወይ ከዓ ዘለዎ በቃ ስምዒት ንምግላፅ እዞም ማሕበራዊ ሚድያ ይጥቀም ማለት እዩ። ስለዚ ማሕበራዊ ርክብ ዝደሊ ተጠቃሚ ማሕበረሰብ ዝበሃል ከምዚ ዝበለ ማሕበረሰብ እዩ ማለት እዩ። ከምኡ ድማ ብዙሓት ነጠፍቲ ማሕበራዊ ሚድያ ኣለዉ፣ ኣክቲቪስታት ኣለዉ፣ ዝተፈላለዩ ፅሑፋትን ቪድዮታትን ፖስት ዝገብሩ እና ካብዞም ኣክቲቪስታትን ተፅዕኖ ፈጠርትን ክኾኑ ይኽእሉ እዮም። ኮንቴንት ክሪኤተርስ ዝድንቕዎም ወይ ከዓ ዝፈትዎም ዝኽተልዎም ዝስዕብዎም ድማ ላይክ ሼር ሳብስክራይብ ብምግባር ከምኡ ድማ ኮሜንት ብምፅሓፍ ዘተባብዑ ኣካላት ማሕበራዊ ርክብ ዝደልዩ ተጠቀምቲ ማሕበራዊ ሚድያ እዮም ማለት እዩ። ብኣብዝሓ ዝጥቀምሎም ዓይነት ኣፕሊኬሽናት ድማ ፌስቡክ፣ ኢሞ፣ ቴሌግራም፣ ኢንስታግራም፣ መሰንጀር ይጥቀሙ ማለት እዩ። ካልኣይ ተጠቀምቲ ማሕበራዊ ሚድያ ሓበሬታ ዝደልዩ ወይ ከዓ ኢንፎርሜሽን ሲከርስ ተጠቀምቲ ማሕበራዊ ሚድያ እዮም። እዞም ኣካላት እዚኣቶም ብኣብዝሓ ቁፅሪ ዝፍለጡ እዮም። በቃ ኣብ ማሕበራዊ ሚድያ ተጠቀምቲ ዝበሃሉ ዝለዓለ ቁፅሪ ዘለዎም ተጠቀምቲ ማሕበራዊ ሚድያ እንተዝህልው ሓበሬታ ደለይቲ ወይ ከዓ ኢንፎርሜሽን ሲከርስ እዮም ማለት እዩ። እና ሓበሬታ ደለይቲ ወይ ከዓ ኢንፎርሜሽን ሲከርስ ተጠቀምቲ ማሕበራዊ ሚድያ ናይ ባዕሎም ኣካውንት ኣለዎም። ኣካውንቶም ከፊቶም ይኣትዩ እና ስክሮል ላጎር ይጥቀሙ። በቃ ኣብዝሓ ግዜ ዝደልይዎ ዓይነት ኢንፎርሜሽን ንምርካብ እዮም ናብቲ ንሶም ዝደልይዎ ዓይነት ሓበሬታ እዮም ዝኸዱ ወይ ከዓ ናብቲ ንሶም ዝደልይዎ ዓይነት ቪድዮ ንምርኣይ ጥራሕ እዮም ዝኸዱ። ንካልኦት ድማ ስክሮል ላጎር ይሓልፍዎም ማለት እዩ። እና ኣካውንቶም ከፊቶም ምስ ኣተዩ ዝተፈላለዩ ፅሑፋት የንብቡ፣ ዝተፈላለዩ ቪድዮታት ይርእዩ፣ ከምኡ ድማ ሓበሬታ ይሰምዑ። ካብዚ ወፃኢ ድምፆም ኣየስምዑን፣ ምንም ዓይነት ኢንጌጅመንት የብሎምን። ላይክ ሼር ሳብስክራይብ ብምግባር ንሰባት ኣየተባብዑን ወይ ከዓ ነጠፍቲ ማሕበራዊ ሚድያ ናይ ምትብባዕ ባህሪ ልምድን የብሎምን። ብዝበለፀ ግን ማሕበራዊ ሚድያ ከም ናይ ትምህርቲ ቦታ ወይ ከዓ ናይ ሓበሬታ ቦታ ገይሮም ይጥቀምሉ፣ ይመሃርሉ፣ ሓበሬታ ይእክብሉ ማለት እዩ። ብኣብዝሓ ዝጥቀምሎም ሶሻል ሚድያ ድማ ፌስቡክ፣ ቲክቶክ፣ ኢንስታግራም፣ ዩቲዩብ፣ ትዊተር፣ ሊንክዲን እና ሬዲት እዮም ዝጥቀሙ። እቲ ሳልሳይ ዓይነት ተጠቃሚ ማሕበራዊ ሚድያ ተፅዕኖ ፈጣሪ ወይ ከዓ ኢንፍሉንሰር ከምኡ ድማ ኮንቴንት ክሪኤተር እናተባህለ ይፍለጥ። ኣብዝሓ ግዜ ማሕበራዊ ሚድያ ናይ ስራሕ መድረኾም ገይሮም ይወስዱ። ከምኡ ድማ ንሳቶም ተጠቀምቲ ጥራሕ ዘይኮነሲ ማሕበራዊ ሚድያ ንክመስል ሂወት ንክህልዎ ትንፋስ ንክሰርዕ ዝገብሩ ኣካላት እዮም። ሞተር ማሕበራዊ ሚድያ እናተባህሉ ድማ ይፍለጡ። ብዙሓት ሓደሽቲ ነገራት ፈጢሮም ይወፁ። ንዓርሶም ሓፍ የብሉ፣ ንዓርሶም ብራንድ የፋልጡ። እዚ ክገብሩ ከለዉ ኣብ ሰባት ዝኾነ ምስሊ ይፈጥሩ እሞ ብዙሕ ሰዓቢ ብዙሕ ተኸታሊ የድርዩ።
እዞም ሰባት እዚኣቶም ተፅዕኖ ፈጠርቲ ወይ ከዓ ኢንፍሉንሰርስ ተጠቀምቲ ማሕበራዊ ሚድያ ናብና ንፅውዖም ኣብ ከባቢና እንኳን ወይ ከዓ ኣብ ዙርያና ክንርኢ ከለና ኣብዚ ቀረባ እዋን ብምንም ዓይነት መራኸቢ ዘይንራኸብ ወይ ከዓ ዘይንፈልጦም ግን ከዓ ኣብ ማሕበራዊ ሚድያ እንፈልጦም ብጣዕሚ ገኒኖም ዝወፁ ብጣዕሚ ዝተፈለጡ ብጣዕሚ ዝፈመሱ ናይ ዓርሶም ብራንድ ጎሊሁ ክወፅእ ዝገበሩ ዓርሶም ወይ ከዓ ናይ ዓርሶም ታሪክ ሓፍ ክብል ዝገበሩ ነጠፍቲ ማሕበራዊ ሚድያ ኣለዉ። ብዙሓት ቲክቶከርስ ኣለዉ፣ ብዙሓት ዩቲዩበርስ ኣለዉ፣ ብዙሓት ኣክቲቪስታት ኣለዉ። እዞም ሰባት እዚኣቶም እዮም ተፅዕኖ ፈጠርቲ ወይ ከዓ ኢንፍሉንሰርስ ተጠቀምቲ ማሕበራዊ ሚድያ እንብሎም ዘለና። እቲ ረብዓይ ዓይነት ተጠቃሚ ማሕበራዊ ሚድያ ድማ ስምዒታውያን ወይ ከዓ ሴንቲሜንታሊስት እናተባህሉ ይፍለጡ። እዞም ኣካላት እዚኣቶም ድማ ትዝታታት ወይ ከዓ ተዘክሮታት ፖስት ብምግባር እዮም ዝፍለጡ። ናብ ሕሉፍ ሂወት እናተመለሱ ወይ ከዓ ናብ ሕሉፍ ታሪክ እናተመለሱ ብዙሓት ቪድዮታት ብምምፃእ ክኸውን ይኽእል እዩ፣ ብዙሓት ፅሑፋት ብምፅሓፍ ክኸውን ይኽእል እዩ፣ ወይ ከዓ ብዙሓት ስእልታት ፖስት ብምግባር ዝፍለጡ ተጠቀምቲ ማሕበራዊ ሚድያ ስምዒታውያን ተጠቀምቲ ማሕበራዊ ሚድያ ወይ ከዓ ሴንቲሜንታሊስት እናተባህሉ ይፍለጡ ማለት እዩ። በዝሒ ዝጥቀምሉ ዓይነት ማሕበራዊ ሚድያ ድማ ኢንስታግራም እና ኤፍቢ ወይ ከዓ ፌስቡክ እዮም ዝጥቀሙ ማለት እዩ። ሓምሻይ ዓይነት ተጠቃሚ ማሕበራዊ ሚድያ ድማ ማሕበራዊ ሚድያ ከም ናይ ንግዲ ቦታ ወይ ከዓ ንንግዲ ውፅኢት ዝጥቀምሉ ኣካላት እዮም። ባየርስ ኤንድ ኮንሱመርስ እናተባህሉ ይፍለጡ ማለት እዩ። ከመይ እዮም ንንግዲ ዝጥቀምሉ ወይ ከዓ ማሕበራዊ ሚድያ ከመይ እዮም ከም ውፅኢት ንግዲ ገይሮም ዝጥቀምሉ ዝብል ድማ ዘለዎም ምህርትታቶም ወይ ከዓ ፕሮዳክትስ ኣብ ማሕበራዊ ሚድያ ዲስትሪቢዩት ይገብሩ ወይ ከዓ ኣብ ማሕበራዊ ሚድያ ክወዓዋዕ ይገብሩ፣ ኣብ ማሕበራዊ ሚድያ የፋልጡ፣ ኣብ ማሕበራዊ ሚድያ ኣፋሊጦም ድማ ብዙሕ ሰብ እንታይ ይገብሩ ማለት እዩ ኣትራክት ይገብሩ። እዞም ኣካላት እዚኣቶም እዚ ፕሮዳክት እዚ ኣብ ማሕበራዊ ሚድያ ብምውዕዋዕን ብምፍላጥን ብዙሓት ዓማዊል ዝስሕብሉ መድረክ ይኸውን ማለት እዩ እና በማሕበራዊ ሚድያ ኣቢሎም ናይ ባዕሎም ኣካውንት ብምፍላጥ ዘለዎም ምህርቲ ዘለዎም ፕሮዳክት ዘለዎም ትካል ዝሸጡ ዝልውጡ ድማ ንንግዲ ውፅኢት ዝጥቀምሉ ተጠቀምቲ ማሕበራዊ ሚድያ ወይ ከዓ ዘ ኮንሱመርስ ኤንድ ባየርስ ዩዘርስ ኦፍ ሶሻል ሚድያ እናተባህሉ ይፅውዑ ማለት እዩ። ከምኡ ድማ ብዛዕባ ምህርቶም ትካላቶም ገለፃ ንምግባር ይጥቀምሉ ማለት እዩ። ስለዚ ንንግዲ ዝጥቀሙ ተጠቀምቲ ማሕበራዊ ሚድያ እዚኣቶም መብዛሕትኡ ግዜ ፌስቡክ ማርኬት ፕሌስ እና ሾፒንግ ኣለዎ። ኢንስታግራም መብዛሕትኡ ግዜ ንሾፒንግ እዮም ዝጥቀምሉ። ቲክቶክ ድማ ኣድቨርታይዝመንት ንምግባር ወይ ከዓ ፕሮዳክት ዲስከቨሪ ንምግባር ይጥቀምሉ ማለት እዩ እና እዞም ተጠቀምቲ ማሕበራዊ ሚድያ እዚኦም ይመስሉ ሓሙሽተ ከፋፊልና ርኢና ኣለና። ስለዚ ማሕበራዊ ሚድያ ረብሓታትን ጉድኣታትን ኣለዎ። ዓበይቲ ረብሓታትን ከምቲ ርኢና ዘለና ምስ ተጠቀምቲ ማሕበራዊ ሚድያ ትሕዘብ ኢና ርኢና ዘለና። ማሕበራዊ ሚድያ ብዙሓት ረብሓታትን ብዙሓት ጉድኣታትን ሒዙ ዝመፀና። ማሕበራዊ ሚድያ ሓደ ዓብዪ ባሕሪ እዩ። ኣብዚ ባሕሪ ሉሉን መጋዝን ክትረክብ ትኽእል ኢኻ፣ ክትጥሕል እውን ትኽእል ኢኻ። እዚ ናትካ ምርጫ እዩ። ኮይኑ ግና ዕድላትካ ዕድመኻ ረብሓኻ ዝበልዕ ቃላይ ክኸውን ግን ክትፈቕደሉ የብልካ። ኣብዛ ቪድዮ እዚኣ ብዛዕባ ማሕበራዊ ሚድያ እንታይ ይመስል ዝብል ጥቕልል ዝበለ ሓበሬታ ረኺብኩም ከም ትኾኑ ተስፋ ይገብር። ምናልባት ይጠቕሞም ኢሉ እትብልዎም ማሕዝትኩምን ቤተሰብኩምን ድማ ላይክ ሼር ብምግባር ክባፅሕ ግበሩ። ሳብስክራይብ ብምግባር እውን ቤተሰብ ኩኑ። ኣብ ቀፃሊ ብካሊእ ቪድዮ ክሳብ ንራኸብ ድሓን ቀኒ